ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብመሰረት ዝወፀ ግዝያዊ ዝርዝር ኣስማት ተሳተፍቲ ጂሮ ዲ ኢታልያ፣ ሰለስተ ኤርትራውያን ተቐዳደምቲ ኣብ ናይ ሎሚ ዓመት ጂሮ ክወዳደሩ ምዃኖም ተገሊጹ ኣሎ። ኣብዚ መበል 107 ግዜኡ ዝካየድ ጂሮ ዲ ኢታልያ፣ ኣባል ቤልጂማዊት ክለብ ኢንተርማርሼ ቢንያም ግርማይ፣ ኣባል ኣሜሪካዊት ጋንታ ሊድል ትሬክ ኣማኑኤል ገብረ እግዚኣብሄርን ኣባል ካዛክስታናዊት ጋንታ ኣስታና ካዛክስታን ሄኖክ ሙሉብርሃንን ክሳተፉ ምዃኖም ተሓቢሩ ኣሎ። እዞም ሰለስተ ተቐዳደምቲ ኣብ ጂሮ ዲ ኢታልያ ቢንያም ግርማይ ተዓዋቲ መድረኽ ክኸውን እንከሎ፣ ኣማኑኤል ገብረ እግዚኣብሄርን ሄኖክ ሙሉብርሃንን ድማ ዝሓለፈ ዓመት ኣብ ራብዓይን ሻውዓይን መድረኻት ብሉጻት ተቓለስቲ ናይቲ መድረኽ ተባሂሎም ከም ዝተሸለሙ ኣይርሳዕን። ኣብዚ ሎሚ ዓመት መበል 107 ግዜኡ ዝካየድ ጂሮ ዲ ኢታልያ ቀዳም 4 ግንቦት ጀሚሩ ሰንበት 26 ግንቦት ኣብ ከተማ ሮማ መጋረጅኡ ክዓጽ እዩ። ኣብዚ ናይ 21 መድረኻት ተቐዳደምቲ ብድምር 3449 ኪሎ ሜተር ክጓዓዙ እዮም። ካብዞም 21 መድረኻት ተቐዳደምቲ ክልተ ናይ ውልቂ ናይ ግዜ ውድድር ተሰሪዑሎም ኣሎ። ብዘይካዚ ተቐዳደምቲ ኣብ ኣርባዕተ መድረኻት ልዕሊ 200 ኪሎ ሜተር ዝርሕቐት ውድድር ክሽፍኑ እዮም። ዛጊት ወፂኡ ብዘሎ ዝርዝር ኣስማት ተሳተፍቲ ጂሮ ዲ ኢታልያ፣ ዓበይቲ ተቓደምቲ ዓለምና ከም ታደይ ፖጋቻ፣ ኦላፍ ኮይጅ፣ ቤን ኦኮነር፣ ቲም ሜሪለር፣ ሮማን ባርዴት፣ ጆናታን ሚላን፣ ፊሊፖ ጋና፣ ዳኒ ቫን ፖፐል፣ ካዴን ግሮቭስ፣ ክሪስቶፈር ላፖርተ፣ ዎንት ፖልስ፣ ፊሊፖ ዛና፣ ዳሚያኖ ካሩሶ፣ ጌራን ቶማስ፣ ማቴዮ ትሬንቲን፣ ሚካኤል ውዱስ፣ ኣውረሊን ፓረት ፔይንትረ፣ ጁልያን ኣላፊሊፕ፣ ማግናስ ሼፊልድ፣ ራፋኤል ማይካ፣ ፋቢዮ ጃኮብሰን፣ ካሌብ ኤዋን፣ ፊል ባውሃውስ፣ ኣልቤርቶ ዳይናሰ፣ ኬቨን ቬርመርከም፣ ኢታን ቬርኖን፣ ዶሚኒኮ ፖሶቪቮን ካልኦት ዓበይቲ ተቐዳደምትን ኣብዚ ውድድር ክጽመዱ እዮም። ኣብዚ ውድድር ክሳተፍ ምዃኑ ኣቐዲሙ ወግዓዊ ዝገበረ ስሎቬንያዊ ታደይ ፖጋቻ ድማ ካብቶም ነዚ ውድድር ክዕወትሉ ብቐዳምነት ተሓጽዮም ዝርከቡ ተቐዳደምቲ እዮም። ኤርትራዊ ቢንያም ግርማይ ድማ ኣብ ናይ ነጥቢ ውድድር ኣንጻር ከም ጆናታን ሚላን፣ ካሌብ ኤዋን፣ ኦላፍ ኮይጅ፣ ፋቢዮ ጃኮብሰን፣ ቲም ሜሪለር፣ ፊል ባውሃውስ፣ ካዴን ግሮቭስ፣ ኣልቤርቶ ዳይናሰ፣ ጆቫኒ ሊዮናርድን ዝኣመሰሉ ብሉጻት ናይ ሽኳ ተቓደምቲ ዓለምና ገጢሙ ዳግማይ ናይ መድረኽ ዓወት ከመዝግብ ምንዮት መላእ ኣፍቃሪ ቅድድም ብሽክለታ ኤርትራ እዩ። ብመሰረት መርበብ ሓበሬታ ፕሮ ሳይክሊንግ ስታትስ፣ ናይ ደቂ ኣንስትዮ ሃገራውያን ጋንታታት ቅድድም ብሽክለታ ዓለም ኣብ ውሽጢ እዚ 12 ኣዋርሕ ዘመዝገቦ ነጥብን ዝሓዞ ደረጃታትን ኣብ ገጻቱ ኣስፊርዎ ኣሎ። ናይ ኣፍሪቃ ሃገራውያን ጋንታታት ድማ ከም ዝስዕብ ደረጃታት ሒዘን ይርከባ። መበል 16 ደቡብ ኣፍሪቃ፣ መበል 28 ማውሪሽየስ፣ መበል 38 ኣልጄርያ፣ መበል 50 ናይጄርያ፣ መበል 52 ኤርትራ፣ መበል 53 ቡርኪና ፋሶ፣ መበል 58 ዚምባብወ፣ መበል 64 ሞሮኮ፣ መበል 65 ናሚብያ፣ መበል 66 ሩዋንዳ፣ መበል 74 ኢትዮጵያ፣ መበል 86 በኒን፣ መበል 89 ቱኒዝያ፣ መበል 93 ግብጺ፣ መበል 106 ካሜሮን፣ መበል 108 ኬንያ፣ መበል 110 ኣይቮሪ ኮስት፣ መበል 112 ኡጋንዳ፣ መበል 113 ቡሩንዲ፣ መበል 114 ድማ ዲሞክራሲያዊት ሪፓብሊክ ኮንጎ። ኤርትራ ብደቂ ኣንስትዮ ካብ ኣፍሪቃ ሓምሸይቲ፣ ካብ ዓለም ድማ መበል 52 ደረጃ ክትስራዕ ክኢላ ኣላ። እዚ ውጽኢት እዚ ኣዝዩ ዝምስገን እኳ እንተኾነ፣ ንዝበለጸ ውጽኢት ግን ካብዚ ንላዕሊ ጻዕርን ስራሕን ይሓትት። ኣብዚ ሓደ ክንግንዘቦ ዝግብኣና ነገር ግን፣ ደቂ ኣንስትዮ ሃገርና ካብ ሃገረን ወጺአን ኣብ ናይ ደገ ኮንቲነንታል ፕሮ ቲምስን ወርልድ ቲምስን ዝሳተፋ ዘይምህላወን ርኡይ ድኽመትና እዩ። ኣብ ደረጃ ሰንጠረዥ UCI ድሕሪ ኤርትራ ተሰሪዐን ዘለዋ ሃገራት ኣብዚ ሕጂ እዋን ዘለዎ ንጡፋት ፕሮፌሽናላት ተቐዳደምቲ ምስ እንርኢ ድማ፣ ዚምባብወ ሓደ፣ ሞሮኮ ሓደ፣ ሩዋንዳ ክልተ፣ ኢትዮጵያ ሰለስተ፣ ግብጺ ሓደ፣ ኡጋንዳ ሓደ። እዚ ዘመልክቶ እንተ ደኣ ሃልዩ፣ ተቐዳደምትና ናይ ደገ ዕድላት ይረኽባ ከም ዘየለዋ እዩ። ኣብዚ ሕጂ እዋን ጓል 22 ዓመት ተቐዳዳሚት ኣድያም ዳዊት ሒዛቶ ዘላ ቁመናን ብቕዓትን ካብ ሃገርና ወጻኢ ኣብ ዓለማዊ ውድድራት እትጽመደሉ እዋን ከም ዝኣኸለ ዘመልክት እዩ። ዙር ቱርኪ ሓሙስ 25 ሚያዝያ ብሓሙሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 177.9 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡሎ። ዛጊት ኣብ ዝሓለፉ ኣርባዕተ መድረኻት ኣብ ቀዳማይ መድረኽ ሆላንዳዊ ፋቢዮ ጃኮብሰን፣ ኣብ ካልኣይ መድረኽ ጀርመናዊ ማክስ ካንተር፣ ኣብ ሳልሳይ መድረኽ ኢጣልያዊ ጂዮቫኒ ሊዮናርዲ፣ ኣብ ራብዓይ መድረኽ ድማ ዴንማርካዊ ቶቢያስ ኣንደርሰን ናይ መድረኽ ዓወት ኣመዝጊቦም ናብ ሓሙሻይ መድረኽ ዝኣተዉ ተቐዳደምቲ እዮም። ተቐዳደምቲ ናብ ሓሙሻይ መድረኽ ኣብ ዝኣተውሉ ብድምር 11 ተቐዳደምቲ ካብዚ ውድድር ብዝተፈላለዩ ምኽንያታት ተኣልዮም ኣለዉ። ካብቲ ዘገርም ካብዞም 11 ተቐዳደምቲ እቶም ትሽዓተ ቱርካውያን ምዃኖም እዩ። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ እቶም 13 ወይ ድማ 8 ሚእታዊት ኣብ ጂሮ ዲ ኢታልያ ንምስታፍ ብክለባቶም ጻውዒት ቀሪቡሎም ዘለዉ ተቐዳደምቲ እዮም። ነዚ ሓምሸይቲ መድረኽ ሆላንዳዊ ዳኒ ቫን ፖፐል ክዕወተላ እዩ ልዑል ግምት ረኺቡ። ኣብዛ መድረኽ ኤርትራዊ ኣባል ትሬንጋኑ ፖሊጎን ቲም መትከል ኢዮብ ብማልያታ ማሌዥያዊት ጋንታ መበል 250 ውድድሩ ኣካይዱ። ኣብ መወዳእታ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ኣብ ራብዓይ መድረኽ ዕዉት ዝነበረ ዴንማርካዊ ኣባል ጋንታ DSM ቶቢያስ ኣንደርሰን ንውድድሩ ብ4 ሰዓትን 18 ደቂቕን 12 ካልኢትን ብምዝዛም ደጊሙ ካልኣይ ናይ መድረኽ ዓወቱ ኣመዝጊቡ። ሆላንዳዊ ፋቢዮ ጃኮብሰንን ፖርቱጋላዊ ኡሪ ለይታውን ድማ ብተመሳሳሊ ሰዓት ካልኣይን ሳልሳይን ኮይኖም ሕንጻጽ ረጊጾም። ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከይከሰሩ ኣባል ትሬንጋኑ ፖሊጎን ቲም መርሃዊ ቅዱስ መበል 22፣ ኣባል ቤይኮት ናትናኤል ብርሃነ መበል 35፣ ኣባል ትሬንጋኑ መትከል ኢዮብ መበል 38፣ ኣባል ባይክኤድ ዳዊት የማነ መበል 55፣ ኣባል ጋንታ ቤይኮት ጴጥሮስ መንግስት ድማ መበል 82 ተርታ ብምሓዝ ውድድራቶም ዛዚሞም። በዚ መሰረት ብውህሉል ግዜ ዴንማርካዊ ቶቢያስ ኣንደርሰን ብ18 ሰዓትን 51 ደቂቕን 57 ካልኢትን መሪሕነቱ ዓቂቡ ወጺኡ። ኢጣልያዊ ጂዮቫኒ ሊዮናርድን ጀርመናዊ ሄንሪ ኡሁሊግን ድማ ብተመሳሳሊ 14 ካልኢታት ድሒሮም ካልኣይን ሳልሳይን ኮይኖም ይስዕብዎም። ኤርትራውያን ተቐዳደምቲ ካብ መራሒ ብ24 ካልኢታት ድሒሮም መርሃዊ ቅዱስ 10ይ፣ ናትናኤል ብርሃነ መበል 17፣ መትከል ኢዮብ መበል 18፣ ዳዊት የማነ መበል 22፣ ጴጥሮስ መንግስት ድማ ብ10 ደቂቕን 37 ካልኢትን ድሒሩ መበል 81 ተርታ ሒዞም ኣለዉ። ብነጥቢ ኢጣልያዊ ጂዮቫኒ ሊዮናርዲ ብ47 ነጥቢ ቀዳማይ፣ ዴንማርካዊ ቶቢያስ ኣንደርሰን ብ43 ነጥቢ ካልኣይ፣ ጀርመናዊ ማክስ ካንተር ብ38 ነጥቢ ሳልሳይ ተርታ ሒዞም ኣለዉ። መርሃዊ ቅዱስ ብ17 ነጥቢ መበል 12፣ ዳዊት የማነ ድማ መበል 46 ተርታ ተሰሪዑ ኣሎ። ጀርመናዊ ኣባል ጋንታ ባይክ ኤድ ቪንሰንት ዶርን ብ14 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ቱርካዊ ሳመት ቡሉት ብ7 ነጥቢ ይኽተሎ። ጀርመናዊ ኦሊቨር ማቲያስ ብ6 ነጥቢ ሳልሳይ፣ ጴጥሮስ መንግስት ድማ ብ2 ነጥቢ ሻምናይ ተርታ ተሰሪዑ ኣሎ። ብጋንታ ኣስታና ካዛኪስታን ቀዳመይቲ ኮይና ትመርሕ ኣላ። ናይ ዳዊት የማነ ባይክ ኤድ ሻድሸይቲ፣ ናይ መርሃውን መትከልን ትሬንጋኑ ፖሊጎን ቲም 10ይቲ፣ ናይ ጴጥሮስ ናትናኤል ብርሃንን በይኮዝ ድማ መበል 20 ተርታ ተሰሪዓ ኣላ። ዙር ቱርኪ ዓርቢ 26 ሚያዝያ ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 160.1 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብ ስዊዘርላንድ ኣብ ምክያድ ዝርከብ ዙር ሮማንዲ ሓሙስ 25 ሚያዝያ ብኻልኣይ መድረኹ ቀጺሉ ውዒሉ። ኣብዛ ካልኣይቲ መድረኽ ድማ ተቐዳደምቲ 171 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡ ኣሎ። ኣብዚ ናይ ሎሚ ዓመት ዙር ሮማንዲ ተቐዳደምቲ ብድምር 664 ኪሎ ሜተር እዮም ክሽፍኑ። እዛ ናይ ሎሚ ዓመት ውድድር ብሕጽረት ኪሎ ሜተራት ኣብ ታሪኽ ዙር ሮማንዲ መበል 11 እትስራዕ ውድድር እያ። ነዛ መድረኽ ስጳኛዊ ኹዋን ኣይሶ ክዕወተላ እዩ ቅድሚ ምጅማር እቲ ውድድር ኣብ ዝሰፈረ ግምታት ተቐሚጡ። ዛጊት ኣብዚ ሳልሳይ መዓልቱ ኣቑጺሩ ዝርከብ ዙር ሮማንዲ ሽዱሽተ ተቐዳደምቲ ውድድራቶም ኣቋሪጾም ኣለዉ። ኣብ መወዳእታ ሃዲማ ካብ ዝወዓለት ጉጅለ ቤልጅማዊ ኣባል ጋንታ ሊድል ትሬክ ቲቦው ኒስ ንውድድሩ ብ4 ሰዓትን 2 ደቂቕን 44 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኢጣልያዊ ኣባል ጋንታ AG2R ኣንድሬ ቬንድራመ ብተመሳሳሊ ግዜ ድሒሩ ካልኣይ፣ ኣውስትራልያዊ ሉክ ፕላፕ ድማ ብኣርባዕተ ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ዕዉት ካልኣይ መድረኽ ቲቦው ኒስ መበል 31 ቤልጅማዊ ኣብ ዙር ሮማንዲ ናይ መድረኽ ዓወት ዝተጓናጸፈ ተቐዳዳማይ ብምዃን ኣብ ታሪኽ ሰፊሩ። ኣብዚ ውድድር ዝሳተፍ ዘሎ እንኮ ኤርትራዊ ተቐዳዳማይ ቻምፒዮን ኣፍሪቃ ሄኖክ ሙሉብርሃን ካብ ዕዉት መድረኽ ብደቂቕን 55 ካልኢትን ድሒሩ መበል 54 ተርታ ሒዙ ውድድሩ ዛዚሙ። በዚ መሰረት ቤልጁማዊ ቲቦው ኒስ ብ7 ሰዓትን 55 ደቂቕን 32 ካልኢትን ሓድሽ መራሒ ዙር ሮማንዲ ኮይኑ። ኢጣልያዊ ኣንድሬ ቬንድራመ ብ4 ካልኢታት ድሒሩ ካልኣይ፣ ኣውስትራልያዊ ሉክ ፕላፕ ብ22 ካልኢታት ድሒሩ ሳልሳይ ተርታ ሒዙ ይኽተሎ። ሄኖክ ሙሉብርሃን ካብ መራሒ ናይዚ ውድድር ብ13 ደቂቕን 11 ካልኢትን ድሒሩ 42 ደረጃ ኣመሓይሹ መበል 93 ተርታ ተቐሚጡ ኣሎ። ብነጥቢ ኢጣልያዊ ኣንድሬ ቬንድራመ ብ90 ነጥቢ ቀዳማይ ኮይኑ ይመርሕ ኣሎ። ፈረንሳዊ ዕዉት ቀዳማይ መድረኽ ዶሪያን ጎዶን ብ69 ነጥቢ ይስዕቦ። ቤልጁማዊ ቲቦው ኒስ ብ60 ነጥቢ ሳልሳይ ተርታ ሒዙ ይኽተሎ። ጀርመናዊ ጁሪ ሆልማን ብ31 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይመርሕ ኣሎ። ኢጣልያዊ ፋውስቶ ማሳንዳ ብ23 ነጥቢ ይኽተሎ። ኢጣልያዊ ኣንድሬ ቬንድራመ ብ16 ነጥቢ ሳልሳይ ተርታ ተሰሪዑ ኣሎ። ዕዉት ካልኣይ መድረኽ ቲቦው ኒስ መሪሕነት ብሉጽ መንእሰይ ተረኪቡ። ኣውስትራልያዊ ሉክ ፕላፕን ቤልጁማዊ ኢላን ቫን ዊልደርን ድማ ካልኣይን ሳልሳይን ኮይኖም ይስዕብዎም። ብጋንታ ጀርመናዊት ጋንታ ቦራ ሃንስግሮ ቀዳመይቲ ኮይና ትመርሕ ኣላ። ዙር ሮማንዲ ዓርቢ 26 ሚያዝያ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 15.5 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ክሮኖሜተር ከካይዱ እዮም። ናይ ቅድም ተጻዋታይ ማንቸስተር ዩናይትድን ሃገራዊት ጋንታ እንግሊዝን ዝነበረ ቶም ክለቨርለይ ቀዋሚ ኣሰልጣኒ ዋትፎርድ ኮይኑ ተመዚዙ። ዋትፎርድ ኣቐዲሙ ኣሰልጣኒኣ ንዝነበረ ቫለሪን እስማዒል ኣብ ወርሒ መጋቢት ድሕሪ ምብራራያ፣ ክለቨርለይ ብግዝያውነት ነታ ጋንታ ክኣሊ ጸኒሑ። ክለቨርለይ ግዝያዊ ኣሰልጣኒ ኮይኑ ንዋትፎርድ መሪሑ ኣብ ዘካየዶም ሸውዓተ ግጥማት ሓንሳብ እዩ ተረቲዑ። ን3 ዓመታት ብማልያ ዋትፎርድ ዝተጻወተ ክለቨርለይ ዝሓለፈ ዓመት እዩ ኣብታ ጋንታ እንከሎ ካብ ኩዕሶ እግሪ ዓለም ጥሮታ ወጺኡ። ናብ ምስልጣን ዘምርሐ ክለቨርለይ ናይ ትሕቲ 18 ዓመት ጋንታ ዋትፎርድ ክዕልም ድሕሪ ምጽንሑ እዩ ዝሓለፈ ወርሒ ከም ግዝያዊ ኣሰልጣኒ ዋትፎርድ ኮይኑ ተቖጺሩ። በዚ መሰረት ክለቨርለይ ካብ 2018 ንደሓር ጥራይ ብዋትፎርድ ብቐዋምነት ዝተቖጽረ መበል 11 ኣሰልጣኒ ኮይኑ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።